ንኹሎም ሓረስቶት ናብ ኣብነታውያን ሓረስቶት ንቐይሮም። መደብ ፍረ ጻዕሪ ኣብ ኩሉ ከባቢታት ሃገርና ብምንቅስቓስ፣ ነቶም ኣብ ሕርሻ ኣብነታዊ ስራሕ ዝሰርሑ ሓረስቶት ኣብ ምቅላሕ እትነጥፍ መደብ እያ። ዕላማ እዚ መደብ፣ ተመክሮታት ኣብነታውያን ሓረስቶት ካልኦት ክመሃሩሉን ብኡ ኣቢሎም ድማ ኣሰሮም ንምስዓብ ዝዓለመ እዩ። ንሎሚ እውን ኣብ ንኡስ ዞባ ዓዲ ቀይሕ፣ ኣብ ሓይነባ እትበሃል ዓዲ ዝርከቡ ኣብነታዊ ሓረስታይ ኣቶ ስዒድ ሒዝናልኩም ቀሪብና ኣለና። ፈለማ ግን ገለ ሓቅታት ብዛዕባ እዚ ንኡስ ዞባ ዓዲ ቀይሕ ወስ ክንብለኩም። ንኡስ ዞባ ዓዲ ቀይሕ ከበሳውን ሓውሲ ቆላ እትውንን ኮይና፣ ካብዚ 87 ሚእታዊት ከበሳ ክኸውን ከሎ፣ እቲ 13 ሚእታዊት ቆላ እዩ። መጠን ዝናብ ኣብ ዝሓለፈ 10 ዓመት ዝተሓተ 300 ሚሊ ሜተር ክኸውን ከሎ፣ ዝለዓለ 500 ሚሊ ሜተር ኣቢሉ ይበጽሕ። ብሓፈሻ፣ ንኡስ ዞባ ዓዲ ቀይሕ ምስ ዘለዋ ምቹእ ኩነታት ኣየር፣ ኣሕምልትን ፍረታትን ብዝያዳ ዝፈርየላ ንኡስ ዞባ እያ። ሓይነባ ሓንቲ ካብ ዓድታት ንኡስ ዞባ ዓዲ ቀይሕ እያ። ህዝቢ እዛ ዓዲ ኣብ መጓሰን ክረምታዊ ሕርሻን ከምኡውን ሰበኽ ሳግማዊ ህይወት ዝመርሕ ህዝቢ እዩ ነይሩ። ይኹን እምበር፣ ኣብዘን ዝሓለፋ 10 ዓመታት ናብ ልምዓት ጀራዲን ይነጥፍ ኣሎ። ንመጀመርያ ግዜ ናብ ልምዓት ጀራዲን ዝተሰጋገሩ ኣበይ ስዒድ ይበሃሉ። ሎሚ ኣሰሮም ብምስዓብ ልዕሊ 30 ኣልማዕቲ ጀራዲን በጺሖም ይርከቡ። ማሕረስና ባሕሪ ዶ ኮይና፣ ባሕሪ ዶ ኢልና፣ ዝባውንቶ ዶ ኢልና፣ ማሕረስና ታሕቲ ዕፉን ብላዕሊ ስገምን ኣዝመራ ክኸውን ከሎ ኸዓ ዕፉንን ዘሪና ብኸምኡ እናበርና ንበልና ማለት እዩ። ግን ካብ ዝጅመሮ እዚ ጀርዲን 15 እዩ፣ ግን ብዙሕ ካብ ንፈልጥ 12 ዓመት እዩ። ቅድሚኡ ግን ብሽኮሎ ዶ ብመገለል ዶ ንጅምር ነበርና ማለት እዩ። ብታ ሸኮሎ ዝጀመርናዮ ግን ብማእከል ዓኒ ሸውዓተ ሸሞንተ ትኸውን፣ ስፋሕቱ 20 ሜትሮ ትበጽሕን ኣይትበጽሕን ብኸምኡ ኢና ንሰርሕ ዘለና። ንሳ ግን ኮመደረ ዶ በብቲ ዓቕሙ ያኒ በርበረ ዶ ብኸምኡ ንገብሮ ኣለና ማለት እዩ። እዚ ብሕቖና ብመልዶ ብሕቖና በዝን በዝን ብመልዶ ተሰኪምና ንዕዳጋ ንወስድ ነርና። እቲ ዕዳጋ ካብ ወሲድናስ ዝኾነ እቲ ንብረትና ይሕዘና ማለት እዩ ነይሩ። ቅድሚኡ ኸ እቲ ሕርሻ ንክንሰርሕ ከሎና ኸ 6 ወርሒ እንተበርቲዑ ኣፍና ንሕዝ ነርና ማለት እዩ። ካብኡ ዝያዳ ኣይነበረን። ነታ ንእሽተይ ብገለ ዘሰራሕናዮ ብገለባ ደፊና ንስዮ ዝነበርና ግን ንኹሉ እቲ ንብረትና ትሽፍኖ ነርና። እዞም ንፈለማ ግዜ ናብ ሕርሻ ጀራዲን ዝኣተዉ ኣቦ፣ ካብ ምንታይ ተበጊሶም እዮም ነዚ ንሪኦ ዘለና ጀርዲን ጀሚሮም? መጀመርታ፣ ያኒ፣ ጀርዲን ምፍላጥና፣ ጥልያን ነይሩ ማለት እዩ። ኣብታ ባዕዳዊ መንግስቲ ማለት እዩ። ኣብዛ ሮባ ዓዲ ወገራ እንዳ በይነት እትበሃል ቦታ፣ እታ ቦታ እታ እንዳ በይነት እትበሃል እታ ጀርዲን ማለት እዩ። ግሪክ እዩ ነይሩ። ኣድኡ ካባና እያ፣ ኣቦኡ ግን ካብ ጣልያን እዩ። ንሱ ጀሚርዎ መኪና ነይሩ፣ ንሱ ይሰርሖ ነይሩ ማለት እዩ። እቲ ኸዓ ንሕና ንበልዖ ኣይነበርናን፣ ዓዲ፣ ያኒ፣ ህዝብና ትበልዕ ኣይነበርናን፣ ዓዲ ጣልያን እዩ ዝኸይድ ዝነበረ። ንሱ እንታይ ከም ዝዘሪ ዝነበረ፣ እንታይ ከም ድኹዒ ዶ ይገብር፣ ኮመደረ ዶ እንታይ ዋኒ ይዘሪ፣ በዚ ያኒ ቆልዑ ከሎና ንርእዮ ነርና፣ ክሳብ ኣግባዝ ከሎና ንርእዮ ነርና ማለት እዩ። ብኡ ተመክሮ ጀርዲን ከም ዝጥቀም፣ ንሱ ከም ዝወስድ ዝነበረ ንርእዮ ነርና። ብቱ ተመክሮ እቲ ቁሩብ፣ ያኒ ሃገርና ናጻ ስለ ዝኾንና፣ ናይቲ ተመክሮ ናቱ፣ ያኒ ኣብ ሓንጎልና ኣትዩ ብኡ ጀሚረ ማለት እዩ። ክጅምር ከለኹ ኣብ ሓይነባ ዘለኹ ኣብ ናይ መጀመርታ ጅምር፣ ካብ ሎሚ 33 በጺሖም ኣለዉ። በይነይ ኣነ ያኒ ጀርዲን ዝጀመርኩ ኣብ ሓይነባ። ጀምርና በታ ዝበለኩም ያኒ ገልባ ኤላ ሓይሊ ስለ ዘይብልና፣ ያኒ ዘራ ክትቋረጽ ከላ ብገልባ፣ ወይ ከዓ ዘራ ከዓ ያኒ ኩዒትና ብኡ ንሰርሕ ነርና ማለት እዩ። ብኡ ቅድሚ ቆልዑስ ያኒ ሽዑ እቲ ብኹረይ 12 ዓመት ይበጽሕ ኣይነበረን። ኣብ ድሕሪት ቁሩብ እቲ ዔላ ሕልፍ ክንብል ከሎና ኣብ 14፣ 12 በጺሑ እምበር ቆልዓ እዩ ነይሩ። እተን ካልእ ኩሎም በጺሖም ዘለዉ ከዓ ንእሽታት ነይሮም ማለት እዩ። ኣነ ካልእ በረዛ ነይረ፣ ያኒ ይሰርሕ ነይረ፣ እቲ ቅድም ግን ኣብ ዝኾነ ዓዲ ከይደ ይሰርሕ ነይረ። ግን ካብ ዝወድቕ መድቕ ነይረ፣ ካብ ክሰርሕ ከለኹ ካብ ባላሶ ወዲቐ ማለት እዩ። ካብኣ ንደሓር ክንደይ ዓመታት ሓሚመ ኣብ ማሕረሰይ ናብ ጀርዲነ ኣትየ ማለት እምበር ቅድም በረዛ ነይረ። ግን ካብኡስ እዚ መሬትና ምቃላስን መሬትና ምቑዓትን ዝበለጸ ንሓዋሩ ንውሉድ ንወለዶ ኣጽፊፍካ ደላድልካ ምግዳፍ እተን ዳሕረዎት ማለት እዮም። ውሉድ ንወለዶ ማለት እዩ። መሬትናስ እንታይ ሎሚ ኣነ ቅድመይ ዝበልዕ ዘይኮነ ንድሕሪት ከማን ነተን ህዝብና ክትነፍዕ ያኒ እዚኣ ያኒ ንሓስብ ወይ ከዓ ንሰርሕ ኣሎና ማለት እዩ። ኣቶ ስዒድ ካብ ክረምታዊ ማሕረስ ናብ ጀርዲን ድሕሪ ምስጋሮም ህይወቶም ብኸመይ ቀየሩ? ኣብ ቦታኻ ማይካ ኣቢልካ ኩዒትካ ኩዓካኪትካ ገመልካ ዶ ደቅኻ ዶ ጉዒዝካ ተብሎ ጽቡቕ ነባብሮ እዩ። ካልኣይ ከኣ ያኒ ሕር ያኒ ጀርዲን ዝሓዘ ብቐለብ ካሊእ ምዕባለ ንላዕሊ ዝሓስብ እምበር ብቐለብ ኣይሓስብን እዩ ማለት እዩ። ንምዕባለ ንላዕሊ እምበሪ ንቐለብን ንኽዳንን ኣይሓስብን እዩ። ብምንታይ እዩ? እቲ ቅድም ግዜ ሰዓት ናይ 6 ወርሒ ዘይበጽሕ እቶት ነይሩና ለቲ ቆብዒ። ኣብ ሎሚ ኸ ንምዕባለ ገጽ እንታይ ዶ ክገዝእ፣ እንታይ ዶ ክሰርሕ፣ ክዳንካ፣ ነብስኻ፣ ቀለብካ ኢልካ ንላዕሊ ትሓስብ ኣለኻ ማለት እዩ። ኣቦይ ስዒድ ኣብ ናብርኦም ለውጢ ንምምጻእ ዝወሰድዎ ስጉምቲ፣ እቲ ስራሕ በይኖም ጥራይ ክሰርሕዎ ስለ ዘይክእሉ፣ ደቆም እውን ኣብዚ ስራሕ ከም ዝነጥፉ እዮም ገይሮም። እዚ ብዛዕባ ናይ ኣቦይ ክጅምር ከሎ መጀመርያ መስኖ፣ ኣብ መስኖ ዘይኮነስ ኣብቲ ላዕሊ ዓይኒ ቆዶ ትበሃል እዩ ጀሚሩ። ክጅምር ከሎ በዚ ብመገለል እንዳገለለ እዩ የስቲ ነይሩ። ኣነ ንእሽተይ ነይረ፣ ወዲ 10 ዓመት ገለ ነይረ ኣብቲ ሽዑ ግዜ። ብድሕሪኡ እቲ ምዕባለ እናቐጸለ ምስ ቀጸለ፣ ንእሽተይ ይገብራ ነይሩ ሽዑ፣ ሕቑኡ ኸኣ ምስ ተሃስየ ምስቲ ዝነበሮ ስራሕ ህንጻ ኣብዚኣ ብፍርቂ ናህና ግብርናን ናይ ሰብ እንዳማትና እንዳማለና ሓደ ሓሙሽተ ግብሪ፣ ሓሙሽተ ብሸውዓተ ገለ ዝኸውን ቦታ ሒዝና፣ ኮሚደረ ገለ ንዘሪ ነርና፣ ቆስጣ ርእስና ማለት እዚ ኣብቲ ሽዑ ግዜ መግብና ንኽእል ነርና። ፈለማ ሕርሻ ኣብ ዝጅምረሉ ማይ ብሳንኬሎ እዮም ዘስትዩ ነይሮም። ምስ ግዜ ግን ናብ ሞተረ ብምስጋር ምህርቶም ከዕብዩ ክኢሎም። ብእቶት ክንመጽእ ከለና ኣብዛ ሕጂ ግዜ ምሩፅ ዘርኢ ድንሽ፣ ካብ ምሩፅ ዘርኢ ድንሽ መንግስቲ ዝሃበና ማለት እዩ፣ 8 ኩንታል ሂቡና። 8 ኩንታል በረድ ሃሪምዎ ነይሩ። ኣብ 50 መዓልቱ ምስ ኮነ ማለት እዩ፣ ከም ግቡእ ኣይሃበናን። 90 ኩንታል ሂቡና ማለት እዩ፣ ካብቲ ድንሽ ማለት እዩ፣ 8 ኩንታል ማለት እዩ። 40 ኩንታል ኣታዊ ንሕርሻ ጌርናዮ፣ 50 ኩንታል ድማ ንብልዕን ንዘርእን ጌርናዮ ማለት እዩ። ኣብቲ ካሊእ ኣብ ዝህሉ ኩነታት፣ ምስኡ ኣዛሚድና ጻዕዳ ሽጉርቲ እውን ጽቡቕ እቶት ረኺብና። ሕርሻ ርእዮሞ ነይሮም፣ ብጣዕሚ ተሓጒሶምላ። ንመጀመርያ ኢና ኣፍሪናዮ ሎም ዘበን ይኸውን ኢልና ዝፈተናዮ እዩ። 80 ኪሎ 15 ሂባትና፣ 15 ካሻ ማለት እዩ። ዘለናዮ ከኣ ሕጂ ፍርያትና ማለት እዩ። ካብ ካውሎ ክንጅምር፣ ካውሎ ኣስታት 40 ኩንታል ዝኸውን እቲና ኣለና ፍርያት ማለት እዩ። ኮሚደረ ንእሽተይ እያ፣ ሓደ 10 ኩንታል ትኸውን ነቲና። ሰላጣ ድማ ኣብ ባይታ እዩ ዘሎ፣ ብገምጋም ሓደ 30 ኩንታል ይኸውን። ድንሽ ኣብ ባይታ እዩ ዘሎ፣ ይፈሓር ኣሎ፣ ምስቲ ዝረኣናዮ ማለት እዩ። ብገምጋም ሓደ 40 ኩንታል ይኸውን። ቁስጣ ድማ፣ ፍርቂ፣ ርብዒ ሄክታር ኢና ዘሪና ዘለና። ርብዒ ሄክታር ከኣኒ፣ ኣብ ሓንቲ ምምቃስ ማለት እዩ። ሓንቲ ክንቆርጻ ከለና ክሳብ 70 ካሻ ገለ ትበና ማለት እዩ። 70 ካሻ ማለት 35 ኩንታል፣ 40 ኩንታል ትቕንጠብ ማለት እዩ። ክኢላ ኣሕምልትን ፍረታትን ኣባል ሚኒስትሪ ሕርሻ መንእሰይ መንግስ ብቐረባ ንኣቶ ስዒድ ዝከታተል እዩ። ንሱ ንኣቶ ስዒድ ብኸምዚ ዝስዕብ ይገልጾ። ብስዒድ ሓጂ ማሕሙድ እንድየ ክዛረብ ደልየ። ኣቦይ ስዒድ ሓጂ ማሕሙድ ንቑሕ ንፉዕ ሰብኣይ፣ ተቐባሊ ሓሳባት፣ ዝሃብናዮም ምኽሪ እውን ኣተግባሪ። ሰበኽ ሳግም ኮይኑ እዩ እቲ ናብርኦም ሲ ሰበኽ ሳግማዊ እዩ ነይሩ። ሕጂ ግን ከም በዓል ኣቦይ ስዒድ ሓጂ ማሕሙድ ዝኣመሰሉ ሓረስቶት ሓደ ቀዋሚ ዝኾነ ሕርሻ ገይሮም፣ እሞ ኸኣ ንግዳዊ ሕርሻ ገይሮም ንባዕሎም ኮይኖም ነዚ ኣብዚ ከባቢ ዝርከብ ህዝቢ ድማ ቀይሮሞ እንተበልኩ ምግናን ኣይኮነን። ኣቦይ ስዒድ ሲ ብጣዕሚ ኣነ የመስግኖም እየ። ዝሃብክዎም ሓበሬታ ዓንተቦ እውን ባዕሉ ወዶም ዓሊ ይብሎ ነይሩ እዩ። ዝሃብካዮም ሓበሬታ ኣተግበርቲ እዮም። ስለዚ ኣብነታዊ ኢልና ክንመርጾም ኣይተዋላወልናን እምበር ኣለዉ ካብ ኣቦይ ስዒድ ንላዕሊ እቶት ዘእትዉ ሓረስቶት ኣለዉና እንድዮም። እቲ ሓበሬታ ዝህቦም ከመይ ይመስለካ? ምቅያር ዘራእቲ ኣዘውትሩ እየ ዝብሎም ኣነ። ካልእ ኣብ መድሃኒት እውን ብዙሕ ኣይተተኩሩ እየ ዝብሎም። መድሃኒት ካብ ጥቕሙ ጉድኣቱ እዩ ዝበዝሕ። ሕጂ ንመድሃኒት ብምንታይ ኢኻ ሚኒማይዝድ ክትገብሮ፣ ክተጉድሎ ትኽእል? ግራት ቅድሚ ምዝርኣ፣ ቅድሚ ወርሒ ክትሕረስ፣ ክትደጋገም፣ ክላሳለስ ኣለዎ፣ ክድኳዕ ኣለዎ። ሕጂ ኣብኡ ዝነበረ እቲ ሓሰኻ ድዩ ወላ ሕማም፣ እቲ ዑደት፣ እቲ ህይወት ናቱ ዑደት እንታይ ይኾን ኣሎ? ይቑረጽ ኣሎ ማለት እዩ። ስለዚ ብዘይ መድሃኒት ክኣቱ ይኽእል እዩ። መድሃኒት እኮ ካብ ጥቕሙ ጉድኣቱ፣ በቲ ሓደ ብቁጠባ ክትሪኦ ከለኻ ሃስያ ኣለዎ። ኣብ ጥዕና እውን እንተሪኢኻዮ እውን ሃስያ ኣለዎ። ሕጂ ብዙሕ ኣብ መድሃኒት ኣይትእመኑ እየ ዝብሎም። ዝገርመካ ብዘይ መድሃኒት እዮም ዘእትውዎ እዚኦም። ንፉዕ እዮም። ዝሃብካዮም ሓበሬታ ኣተግባሪ እዮም። ሚኒስትሪ ሕርሻ ሓረስቶት ንእቶታውነት ንምዕባይ ኣብ ምቕራብ ዘርኢ ድንሽ ልዑል ተራ ይጻወት ኣሎ። ኣቶ ስዒድ እውን ናይዚ ጸጋ ተጠቃሚ እዮም። ንሶም ንዝረኸብዋ ዘርኢ ድንሽ ጽቡቕ ረብሓ ከም ዝረኸብሉ እዮም ዝገልጹ። መረጥ ብዘይካ ያኒ ጽፉፍ ዘርኢ ዋላ እውን ይኹን እምበር ዕፉን ጥዑይ ዘርኢ እንተዘይዘሪእኻ ቀለብካ ኣይትረኽበሉን ማለት እዩ። እንታይ ደኣ ድንሽ ድዩ ብካሮት ድዩ እቲ ዘበናዊ ዘርኢ ያኒ ምግስታ ከተምጽእ ከለኻ ኣታዊ ጽቡቕ ትረክብ ማለት እዩ። ኣብ ናይ ቅድም ዝጸንሐ ዘርእታት ክተብል ከለኻ ፍረ የብሉን ማለት እዩ። ነዲ ንሕና እቲ ሕዝናዮ ዘለና ዘበናዊ ዘርኢ ምግስቲ ዝሃበትና፣ ሕርሻና ዘምጻእትና ብምግስትና ብኡ ንካየድ ኣለና ማለት እዩ። እቲ ኸኣ ኣታዊ ኸኣ ጽቡቕ እዩ፣ ጽፉፍ እዩ። ኣብ ሳልሳይ ወርሒ እዩ ዝኣቱ። ካብ ማይ ድሕሪ ብዝሒ ማይ፣ ካብ ብዝሒ ማይ ድሕሪ ተሪፉ ኣታዊ ጽቡቕ ይኣቱ ማለት እዩ። እቲ ድንሽ ናይ ካብ ወጻኢ ዘምጽኡልና። ኣቶ ስዒድ ኣብ ሓይነባ ፈላሚ ጀርዲን እዮም። ካብ ግዜ ናብ ግዜ እውን ለውጢ እናምጽኡ ኣብነታዊ ሓረስታይ ክኾኑ በቒዖም። እንተኾነ ግን ኣብዚ ዝሰርሕሉ ዘለዉ ስራሕ ብድሆ ከም ዘለዎም እዮም ዝገልጹ። ግን ንሕና ብዙሕ ጉድኣት ኣሎና ኣብቱ መረሳ ማለት ብዙሕ ጉድኣት ኣሎና። ኣጻፊፍካ ያኒ ድኹዒኻን እምኒ ደርቢኻ፣ ጸጸር ደርቢኻ፣ ደልዲልካ፣ ሞተሮታትን ዔላታትን ጌርካሉ ዝነበርካስ፣ መሬት ናይ መንግስቲ ናይ ገባር እዩ፣ ናብ ድሕሪት ተኣለት እዮም ዝብሉና ያኒ። ክሳብ ሎሚ ብኸምኡታት ኢና ንናበር። እዚኣ ፍታሕ ክኾነልና ብመንግስቲ ደረጃ ብዙሕ ያኒ ብዙሕ ልምን ማለት እዩ። ምቅያር ዝራእቲ ኣብ ምክዕባት ምህርቲ ኣገዳሲ ምዃኑ እዮም ዝገልጹ ክኢላታት ሕርሻ። ሓረስቶት ከ ነዚ ሓቂ እዚ ብኸመይ ይግንዘብዎ? ምቅያር ዘርኢ ብጣዕሚ ድኹዒ እዩ። ድኹዒ ማለት እዩ፣ ክትቅይር ዘርኢ እንተቀያይርካ ሲ ዘይደኳዕክዎ ኣይትብልን ኢኻ። ምኽንያቱስ ካውሎ ዝነበረ ሰላጣ ክዘርኣ ከለኻ፣ ሰላጣ ዝነበረት ካውሎ ነይራስ ሰላጣ ዝነበረት ናብ ድንሽ ክትቕይራ ከለኻስ ድኹዒ እውን ኣየድልዮን ኢኻ ትብሎ። እቲ ፍርያምነት ፈውሲ ፈረስ ዝበሃል እዚ ተኣኻኺቡ ይመጽእ ኣሎ ንዓ። ብዙሕ ትሕዝቶ እዩ ዘሎ ማዕድን ማለት እዩ። እንድሕሪ ድንሽ ዝነበረት ድንሽ ትደግማ እንተኾይንካ፣ ድንሽ ዝነበረት ጉዕ በርበረ ትዘርኣ እንተኾይንካ፣ ድንሽ ዝነበረት ኮምዴረ ትዘርኣ እንተኾይንካ፣ ሓደ ዓይነት ተኽሊ ስለ ዝኾኑ፣ ሓደ ዓይነት ማዕድን ስለ ዝስሕቡ፣ ጠቕላላ ኣይኾኑን እዮም። ኣይኾኑን፣ ኣይሳነዩን እዮም። ዋላ ዶኪዕኻ ዝዶካዕኻ ዶኪዕኻ ማለት እዩ። ዘርኢ ምቅይያር ባዕሉ ድኹዒ እዩ ማለት እዩ። ሚኒስትሪ ሕርሻ ክኢላታቱ ክሳብ ብደረጃ ዓዲ ብምውራዱ ንሓረስቶት ደገፍ ኣብ ምሃብ ይርከብ። በዚ ውጽኢት ተራ ናይዞም ክኢላታት ኣብ ፍረ ናይቶም ኣብነታውያን ሓረስቶት ይረአ ኣሎ። ሎም ዘበንን እንተኾይኑ ብጣዕሚ እዩ፣ ድንሽ ንኹሉ ሰብ ኣኺሉልና እዩ። ኣብኡ ዝተዋስኡ ሰባት ከኣ ብጣዕሚ ኢና ነመስግኖም። ማለት ካብ 15 መዓልቲ መጺኦም ይከታተልዎ ነይሮም። ኣየናይ ሸባዕታ ኣለዎ፣ ኣየናይ ሓሰኻ የጥቅዕ ኣሎ፣ እንታይ ትገብሩሉ ኣለኹም? ኢሎም ብጣዕሚ እዮም ይከታተሉና። ኣብዚ ከባቢ ሓደ መንገዲ ሰዓት ስለ ዝኾነት ካብ መናፈሻ ተጠቒሞም እዮም ዝመፁና። ካብ ወርሒ ክልተ ግዜ ከይመፃና ሕጂ፣ መንግስተኣብ ኣነ ክሳብ ሕጂ፣ ዋላ እውን ኣብ ምሩፅ ዘርኢ ዘይኮነስ ኣካል እውን ይከታተለና እዩ። እንታይ ነይሩ እዚ፣ ፅባሕ ከ እንታይ ክወሃብ ኢሉ ኩሉ ይከታተለና እዩ። ብጣዕሚ መንግስተኣብ የመስግኖ እየ። ሳለኡ ማለት እዩ፣ ኢና ኣብዚ ከባቢ ፅቡቕ ፍርያት ዘርእና። ኩሉ ግዜ ኮለላ ይገብር እዩ። እንተ ደንጉየ ኣብ ክልተ ሰሙን ይመፃና እዩ ኮለላ። መፂኡ ይርእየና፣ እንታይ ትገብሩ ኣለኹም? እንድሕሪ ኮስኳስ ዝሓምቁ እንተኾይኖም እንታይ ደኣ እዚ እኮ ንዓኹም እዩ እናበለ፣ እንዳተሰፈ ማለት እዩ፣ ተስፋ እንዳሃቦም፣ ኢና ንሰርሕ። ኣቶ ስዒድ ብዝወሰድዎ ስጉምቲ ኣብ ሕርሻ ናብርኦም ክቕይሩን ንዓዲ ሓይነባ ኣብ ጀራዲን ሕርሻ ክኣትዉ ዝገበሩ ኣብነታውያን ኣቦ እዮም። ብቐጻሊ ብዘካየድዎ ስራሕ ድማ ኣብ ጽቡቕ መንገዲ ከም ዘለዉ እዮም ዝገልጽ ክኢላ ኣሕምልትን ፍረታትን መንእሰይ መንግስ። ካብ ዓመት ናብ ዓመት ለውጢ እናገበሩ ይኸዱ ኣለዉ። ኣብቲ 2016 ክንብል ከለና፣ እዚ ዝብልዎ ዘለዉ እቶት ኣዝዩ ትሑት እዩ ነይሩ። ካብ ነጥቢ 18 ሲ፣ ንኣብነት ድንሽስ ነጥቢ 14 ሄክታር ማለት እየ። ካብ ነጥቢ 4 ሄክታር ድንሽ 90 ኩንታል ረኺብና። 40 ንዘርኢ፣ ምሩፅ ዘርኢ ናብ ሚኒስትሪ ሕርሻ ኣቕሪብና። እቲ ዝተረፈ ኸዓ ንዘርእን ንመግብን ንዕዳጋን ኣቢልና ኣባፂሕናዮ ይብል ነይሩ። ሕጂ እዚኦም ፅቡቕ ታርጌት ሃሪሞም ኣለዉ። ቅድሚኡ ዝነበረ ዓመት ግን ከመይ ነይሮም መሲልካ? ኣነ ብገምጋመይ ካብ ነጥቢ 4 ሄክታር ሲ 90 ኩንታል ኣይኮነን፣ ፍርቂ ናቱ እዮም ይረኽቡ ነይሮም። ሕጂ እቲ ከማልእዎ ክገብርዎ ዘለዎም ኣብ ባይታ፣ እቲ ክጥቀምሉ ዘለዎም ኣግሮኖሚክ ኣክቲቪቲስ፣ እዝን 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 ኣብ ግዜኡ ማይ ክተስትይዎ ኣለኩም፣ ኣብ ግዜኡ እውን ክፀሃይ ኣለዎ። ምናልባሽ ባልዓት ከኣ እንተ ተራእዮም ዳ ኢኹም ጸረ ባልዕ ትጥቀሙ እምበር፣ ብዙሕ ኣብ ጸረ ባልዕ ኣይተብሉ ኢልና እንስሳትን ካልእን ምኽሪ ምስ ሃብናዮም፣ ልክዕ እቲ ለውጢ ኣብቲ እቶት ገይሩ። ግን ምስታ ዝሓተትካኒ ሕጂ፣ እቲ ዘቕርብዎ ዘለዉ እቶትስ ምስቲ ናትኩም ትጽበይዎ እቶት ከመይ እንዲኻ ትብላ? ስጋብ ሕጂ እውን ኣይሃረምዎን ኣለዉ እየ ዝብል ኣነ። ሕጂ ካብ 1 ሄክታር ድንሽ ክንደይ ኢና ንጽበ ንሕና? 450 ኩንታል ኢና ንጽበ ካብ 1 ሄክታር። ሕጂ እሶም ድማ ካብ ነጥቢ 4 ፍርቂ ሄክታር ማለት እዩ ሓቂ፣ ነጥቢ 1 እያ ተሪፋታ ዘላ ፍርቂ ሄክታር ንክትከውን። 90 ኩንታል ረኺብና ብሉ ነይሮም። ንሱ ከማን በረድን ካልእን ኣብቲ ባህርያዊ ገለ ሓደጋ ስለ ዘጋጠመ ማለት እዩ። እሱ ተዘየጋጥሞ እውን ካብ 150ስ ምሓለፉ ኢለ ኣነ ኣይግምግምን እየ። 150 ሕጂ ብክልተ እንድሕር ደኣ ኣርቢሕካያ 300 ኩንታል ኣብ ሄክታር እያ ትኾን። ንሕና ግን ክንደይ ንጽበ? 450 ኩንታል ኢና ንጽበ። ወላ ደሓን እስከ 400 ዝኮና ንበሎ። ሕጂስ ታርጌት ኣይሃረሙን ኣለዉ፣ ግን ጽቡቕ ይገስግሱ ኣለዉ እየ ዝብል ኣነ ከም ርኢት። ኣብ መወዳእታ ንኣቶ ስዒድ መጻኢ መደባቶም እንታይ ከም ዝኾነ ተወኪስናዮ ነይርና። ሓደ ሰብ ያኒ ብዘይካ መሳርሒ፣ ብዘይካ ዝኾነ ክበጽሕ ኣይኽእልን። ንምነ ንሕና ካብ ኣድግን ካብ ገመልን መኪና ጉዕዞ ደቀምሓረ ዶ ኣስመራ ዶ ሰንዓፈ ዶ ኣብዚ ሃገርና ነቲ ክዳንናስ ያኒ ከነጓዕዘሉ ትምኒትና መኪና ማለት እዩ። ኣይሱዙ። ያኒ ንሳ ንምነ፣ ትምኒትና ንሳ እያ።